ሰላም፣ ከመይ ትኾኑ? ደሓን ዶ ኣለኹም? ሎሚ እውን ከምቲ ልሙድ ኣብ ማሕበራዊ ሚድያ ኣዘራረብቲ ዝኾኑ ዛዕባታት ክንርኢ ኢና። እሺ። እሺ፣ ከምኡ እውን ዳግም ቅትለት ኣብ ትግራይ። ኣሕዋተይ፣ ሃንጊ ብገጀራ ኮይኑ ረኣይዎ። ኩሉ ሰብ ቀብሪ ከይዱ፣ ኣነ ዳስ ይሕሉ ኣለኹ። ከምኡ እውን ንዓኹም ከዘናግዑን ከህድሱን ዝኽእሉ ቪድዮታት ተዘጋጅዮም እኒው። ሚለፍ አግኝተሻል። ድንግልና ለማንም አዝንቢልኝ ነው የማውቀው እንትንሽን። አዝንቢልኝ፣ አዝንቢ ትልቅ ነበር። ነበር ያ። ስከሳ፣ ስከሳ፣ አሁን ትልቅ፣ ትንሽ ያደረገው የዛን አትጠቀሚ። ኖ፣ አይ፣ ቲሸርት ነው ከውስጥ ያደረግኩት። አልለበስኩም። ያኔ አልጠቀምም ነበር። እኔ ጡት መስያዝ ሲጀመር አልወድም። የዛኔ አትጠቀሚም ነበር። የዛኔ እኮ ሲጀመርም አልወድም፣ አልወድም፣ አልወድም። ንፍስ ሲል ነው ደስ የሚለኝ። ወደዛ ሳረገው ደስ ይለኛል። ስምዒተይ፣ እንታይ ማለትኪ እስኺ? ኣነ ኣፍቂረኪ እየ፣ ብፍቕርኺ ወዲቐ፣ ጨርቀይ ኣውፂአ። ሰበር ዜና። ንልዕሊ 11 ዓመት ኣብ ግልጋሎት ዝነበራ ወይዘሮ ማማ ሓዳስ ቲቪኤስ፣ ከምኡ ድማ እሺ፣ እዚኦምን ካልኦትን እውን ክንርኢ ኢና። ሰናይ ምክትታል። እሺ፣ እሺ። እሺ፣ ሰላም፣ ሰላም፣ ክቡራት ተኸታተልትና፣ እንኳዕ ብደሓን መጻኹም እንዳልኩ፣ ነዚ ፍቕሪ ዝኾነ ቻናል፣ እስቲ ቅድሚ ቪድዮ ምጅማርና፣ ነቻናልና ሓደሽቲ ዝኾንኩም ሰባት፣ ሳብስክራይብ፣ ሼር፣ ላይክ ብምግባር ድጋፍኩም ይፈለየና። ሌትስ ጎ። ይህንን ቪዲዮ ብለህ ለቀቅ። መቁላላቱ ግን በትልቅ ሰው የባሰ አይመስላችሁም ጋይስ? እስኪ ቪዲዮን እዩትና ኮመንት ኧረ ይብሳል። ኧረ ተይ ማማ፣ ተይ በእናትሽ። ሽሮ ነው ምግቡ። እንደ እርሶ የፈላበት አጎት አለኝ ልዳሮት። እድሜዎትንም እንዲህ ነው። ምንድን ነው ግን እርሶ ሽንቶ ከመቀዝቀዝ አልፎ እርጎ በሰራበት ጊዜ እንደዚህ መቁላላት? ከባድ። ተው ግን ማዘር ስታድጉ ይቆጮታል። እማማ ግን ከበድቲ ኢኹም ማርያምን፣ ኮመንት ትጽሕፉ ሰባት፣ በስመ ኣብ። ይሰርሕ እዩ ጭንቅላትኩም ብጣዕሚ። እስቲ እንዳቐጸልና ቤተሰብ ሓሳብኩም ለኮመንት እንዳቐመጥኩም። ኣብርሃም። ኣቤት። ኣታ ቶሎ ኢልካ ኣቤት ለይትብል። ኣብ ርእሲ ሕማም ማስክተልክማ። ዘይተጸዋዕካ ይሕሙካ ዘረባ ርኽ። ኣንታይ ሓደ ግዜ እኮ እያ ጸዊዓትና ኣብርሃም ኢላ። ኣብ ምስ በለት ኣቤት ትብል። ንኣኻ ክትወልድ ትደክም፣ ንኣኻ ክትዕቢ ደኺማ፣ ንኣኻ ክትጽውዕ ክትደክም። ኣብርሃም። ኣቤት። ኣንበሳ ግን ዓው ዓው ኣይትበላ። ርእሳ ኣይትረብሻ። ኣብርሃም። እቲ ምኽንያት ተረዲእናዮ፣ ዘረባ ርኽ ችግር የብሉ። ምሳሕኻ ብላዕ ስዋዲ። እሺ፣ እሞ ለምለመይ ቀርብለይ ባንጀራ። ዋይ፣ ባዕልኻ ቀርብ፣ ዝወደይ፣ ኣብ ኣንተ እዩ። ጸብሒ እንታይ መዓዝ ዶ ስኢንና ኢና? ጸብሒ ስኒ እዩ፣ እግዚኣብሔር ይመስገን። ጨው ኣምጺሉ። እንታይ ከሊኡና ንሕና ዋ? ጸብሒ መሊኡና እዩ። መሊኡና እዩ። ዘርግሕ ማብሎ። ጸብሒስ መሊኡና እዩ፣ ተመስገን። ኣና ዳሓበይታ። እሺ። ብላዕ ዝወዲ። ዋ፣ ኣነስ ኣይበልዕን። ጸብሒ ድዩ እንታይ? እንታይ ውሒዱ ክውስኸካ ደሞ? ዋ፣ ኣነስ ዘይበልዕን፣ ደሓን እሞት ድየ ኣነስ ዘይበልዕ። ማ፣ ጸብሒ ስርሐልና። ኣኽቢርካና ኢኻ እሞ እግዚኣብሔር የኽብርካ። ሓጊዝካና ኢኻ። ሓጋዚ ውለድ። እንታይ እሞ ጸብሒ እንድሕር ንኢስካ ክውስኸካ ዶ? ዋ፣ ኣነ ኣይበልዕን፣ እዚ ኸይደ። ሓጊዝካና። ሓጊዝካና። ጸብእኹም ዘብረኣብርኹ ዓይነት ርእይዎም ኣለኹም ዶ? ቆልዑ ጸብሒ ለሚዶም ምስ ከመይ ኢሎም እዮም ጥርሑ ክበልዑ? ገደ የብልኪ። ኣለውና ክልተ ቆልዑ ብለይ ጸብሒ እንጀራ ለይበልዑ፣ ምስ ጠመዮም እንደሞ ክበልዑ፣ ይቀመጥማ እቲ እንጀራ ካሽዑ እዩ። ናብ ልኸድዎ የብሎምን እቲ ወግዒ። ተመሊሶም ምብልዖም ኣይቐርን። ከቢድ፣ ከቢድ ወላዲ። እስቲ እንዳቐጸልና ቤተሰብ። እሺ። እንታይ እዩ ጸጊምኩም? ማለት? ስለምንታይ ኢኹም ዘይትሰምዑና እባ? ሓቂ ታሕታይ ሰፈር ጸጊቦም ከለዉ። እተን ኮብልስቶን ኮምፒተር እየን ዘለዋ። እተን ብቐደም ኣይተረጋፋ ኮብልስቶን። ኩለን ነዳዲ ሒዝና ኢና። ኣብ ዝባንኩም ተዓሊበን ንሳተን ክትጠፍኡ ኢኹም። ስኢልኩም ጻይ ምግባር ትሕሸኩም። ብቐደማይ እንታይ ጌርኩምዎ ንዓርክና? ጓል ኸፋኒ መጺኡ ሒዝኩም፣ ካሊእ ጌርኩምዎ፣ ንዓ ምስ ኣፋነወ። እዚ ሕጋዊ ድዩ ብስሩ? ኣይኮነን። ምትሕንናቕ እንተመጺኣ ክትከብድ እያ። ሒዝና ያው ናይ ስኢልካ ናይ ዝውሓጥካ ኣይኮነን፣ ክንዲ ዛዕላይ እኮ ዝኾንካ ኣይኮነን። ኣይኮነን። ኣብ ጽንዓት ከኣ ተሓይሊ። ጸኒዕና እንተመጺናኩም ክትጠፍኡ ኢኹም። እዚኣ መልእኽቲ ኣላትኒ። ስርዓት ግበሩ። ስርዓት ኣይንገብር እንተልኩም ብሓይሊ ስርዓት ምግባር እያ። እንታይ ደሎ ጸገም? እሱ እኮ ልምድና እዩ። ሰሚዕካ እንተለኻ? እየን ከዓ ኩለን፣ ኩለን፣ ኩለን ኣብጽሓየን። ኺድ፣ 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 ኺድ። መልእኽትኻ ዝሰምዕ ይርከብ። ሓያል መልእኽቲ ኢኻ ሓሊፍካ፣ ግን ሰማዒ ይርከብ። ኣይመስለኩምን ቤተሰብ? እስቲ እናቐጸልና። ናይ ሎሚ ጉድ ተባሂሉ ዝዝርጋሕ ዘሎ ናይዞም ክልተ ኢትዮጵያውያን እሺ። ፍሉጣት እዩ። ብፍላይ እቲ ወዲ ዴቭ ዝብል ኣብ ኣፍላ ፍቕሪ ትብል ፊልም ብዙሓት ሰብ ዝከታተልዋ ተዋሳኣይ እዩ። ብሓፈሻ፣ ሓንቲ ኣብ ዓዲ ዓረብ ትቕመጥ ዝነበረት ናብ ኢትዮጵያ ምስ መጸት፣ ንዕኦም ከኣ ቲክቶከራት ኢላ ክትረኽቦም፣ ፍሉጣት ሰባት ኢላ ክትረኽቦም፣ ምስኦም ኣብ ምዝንጋዕ ኣምስያ ማለት እዩ። ብድሕሪኡ እሳ ምስ ሰኸረት፣ ቀልባ ምስ ኣጥፈአት፣ ኣብ ሆቴል፣ ኩሉ ነገር ጥራሕ ነብሳ ገለ ብዙሕ ቪድዮ፣ ሒዞም ኣትሪፎምላ፣ ማለት እዩ። ብድሕሪኡ እሳ ዕረፍታ ወዲኣ ናብ ዓዲ ዓረብ ምስ ተመለሰት ከኣ፣ ከምዚ ከምዚ ዝገበርክዮ ጥራሕ ነብስኺ ምሳና ቪድዮ ስለ ዘሎ ክንድዚ ክፈል ምስ በልዋ ጓል፣ ተጨኒቓ ነብሳ ክተጥፍእ ፈቲና። ኣጋጣሚ ሰብ ነይሮም ኣብኡ ኣድሒኖማ ማለት እዩ። እቲ ጉዳይ ናብ ኢትዮጵያ በጺሑ። ስለዚ ፖሊስ ኢትዮጵያ ከኣ ሒዞሞም ማለት እዩ። ሕጂ፣ ሓደ ክንጥንቀቕ ግባኣና ኩላትና፣ ብፍላይ ደቂ ኣንስትዮ ግን፣ ከምቲ ፊልም ትሪኦ ሰብ እኳ ኣይኮነን። ኣብ መብዛሕትኡ ሕጂ ኣነ እንታይ እየ ዝርኢ፣ ሓደ ሰብ ኣብ ሜድያ እሞ ትሪኦ ከም ለባም ኮይኑ ይዋሳእ፣ ከም ፍሉይ ኮይኑ ይዋሳእ እሞ ሽዑ ናይ ብሓቂ ህይወቱ ከምኡ ይመስለካ። ሽዑስ ዕረፍቲ ምስ ከድካ ድዩ ወይ ኣብ ዝኾነ ምስ ረኸብካዮ ድዩ ወይ ብጽሑፍ ድዩ ገለስ በቃ ኣሚንካዮ ዝኾነ ነገር ትገብር ማለት እዩ። ስለዚ ሰብ ካብቲ ሜድያ ወጻእሲ ካልእ ህይወት ከም ዘለዎ ክንፈልጥ ክንክእል ኣለና እምበር፣ ስቕ ኢልካ ማዕረ ከምዚ፣ ብጣዕሚ ገሪምኒ ብዝኾነ ዜና እዚ ኣነ ምስ ሰማዕክዎ። ስለዚ ንጠንቀቕ፣ ንጠንቀቕ፣ ብፍላይ ደቂ ኣንስትዮ ከኣ ተጠንቀቓ ኣነ ክብል ይደሊ። ነዚ ቪድዮ ላይክ ምግባር ከኣ ኣይትረስዑ ኢኹም። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ብጣዕሚ ትኽክል እዩ። ሓደ ኣርቲስት ሓደ ወይ ተዋናይሲ ከምቲ ኣብቲ ፊልም ንሪኦሲ ኣይኮነይ። ኣብ ደገ ግላዊ ህይወቱስ ካሊእ ሰብ እዩ ኦረዲ። እቲ ዝሰርሖ ኣብቲ ፊልም ካራክተር እዩ እምበር ናቱ ህይወተኛ ሓቀኛ ታሪክ ኣይኮነን። እና ኩሉ ግዜ ብኡ ክንሽወድ የብልናን። ከምኡ ዘይጽበዮ ሰብ እዩ ኢለ ኣይሓስብን በርግጥ። ምኽንያቱ ተዋሳኣይ ስለ ዝኾነ ሰብ እሱ ከመይ ዓይነት ህይወት ዘለዎ፣ ከመይ ዓይነት ባህሪ ዘለዎ ኣይፍለጥን። እና ሰብ ብቴሌቪዥን መስኮት ብቻ ክንግምቶ ይንኽእል። እና ብጣዕሚ ይገርም፣ ብጣዕሚ መሕዘኒ እዩ። እስቲ እንዳቐጸልና ቤተሰብ ሓሳብኩም ላ ኮመንት እንዳቐመጥኩም። መንግስቲ። ደሓን፣ እዚ መንግስቲ እዚ ማ ናብዛ ቢሮ ማ ንእቶ፣ ንዓና። ንእቶ። ንዓና ይደሓን። ዋይ። ኣብዚኣ እታ ቢሮ። እወ። መንግስቲ! ተኾንኩም፣ ተኾንኩም። 1000 ዓመት ንበሩልና። ሰናይ፣ ሰናይ። ጨናወት። ክላሽ እዮም ሰሚዖም ድምፂ። ሒዝኩሞም ዲኹም ቤተሰብ? ንክላሽ ድምፂ ሰሚዖም ይትረፈና ኢሎም። መሰልና ክንዛረበሉ ዘይንኽእል ሰዓት እዩ እኒኦ እቲ ወግዒ። እስቲ ቤተሰብ፣ እስቲ ሓንቲ እውን ኣብ ትግራይ ብገጀራ ዝተቐተለ ኢላ ዘሕለፈቶ ናይ ቤት እኒኦ፣ እስቲ ቪድዮ ሓቢርና ንከታተል። ኣሕዋተይ፣ ሃንጊ ብገጀራ ኮይኑ ረኣይዎ። ኩሉ ሰብ ቀብሪ ከይዱ፣ ኣነ ዳስ ይሕሉ ኣለኹ። በጋጣሚ ቀረባ ቤተሰብ ስለ ዝኾንኩ። ሓደ ኣቦ፣ ኣቦ ሓሙሽተ ቆልዑት፣ ዘይትረብሕ ሞባይል ከቢድ ብጣዕሚ፣ ሓሙሽተ። 200 ቅርሺ ንክወስዱ ብገጀራ ርእሱ ፍጽፍጽ ኣቢሎም ቀቲሎሞ። ሰበይቱ ስራሕ የብላይ፣ ደቁ ብጣዕሚ ህፃውንቲ እዮም፣ ኣብ ርእሲ ርእሲ እዮም ተወሊዶም። ብጣዕሚ ይሓዝን፣ ብጣዕሚ። ንሓደ ሰብ ሃንጊ ገይርኩም ቀቲልኩም ማለት ሸውዓተ፣ ሸሞንተ፣ 10 ቤተሰብ ከም ትቀትሉ ኣለኹም ተትፈልጡ፣ ክንደይ ይኾን ሃንጊ ምተረፈ ኣብዛ ዓዲ ኢለ ይሓስብ። ብጣዕሚ እዩ ዝሐዝን፣ ረኣይዎ። ሰሪሑ ወፂኡ ዝኣቱ ነበረ ኣባወራ ብሓንቲ ሞባይል ክብል ሞይቱ ተቐቲሉ። ቆልዑት ጎደና ይወፁ ኣለዉ። ሰበይቲ እውን ፅባሕ ንጎ ናብ ልመና ክትወድቕ እያ። ንለይትረብሕ ሞባይል። ብጣዕሚ ማርያምን ብስሩ ገኒኑ። ኣብ ትግራይ ሰብ መቐለ ብፍላይ ብጣዕሚ ገኒኑ። ባ ነዚ ዓገብ ዝብል መንግስቲ ስኢንና። እንታይ እዩ ዝሰርሕ ዳኣ ኣብቲ ወንበር ኮፍ ኢሉ ቤተሰብ? እንድሕር ከምዚኦም ዘይሒዙ፣ እንድሕር ከምዚኦም ዘይኢሉ ሲ ኣበይ እዩ ዳኒ? ብጣዕሚ ዘሕዝን እዩ ማርያምን ካብ መጠን ብላዕሊ ማለት እዩ። እስቲ እንዳቐጸልና ቤተሰብ ካብዚ ኢለ ይምሓረና። ዝቆልዓ እዚ እንድሕር ለይሃረሰ ህራስ የለ ሕዚ። ኩለና ክነህርሶ ኢና። ህራስ የለ። እንታይ ኮይኑ እዩ ህራስ ኣብካ ሚልዮን ወደ? ብትራክተር ምህራስ የለ። ዋይ ዋይ ኣብርሃም። ንዓጉያ ኢልካ ዳ ገብረ ህይወት ቶሎ ቶሎ ምጸሉ። ሳውልዒ ይሃርስ። ንብላዕ እኮ ይኾነ ባባ ወይ። እወ ንስተ እኮ እዩ። ተጋግየ ኣለኹ ማለት እዩ። ንዘይምሽናፍ እዩ ኣትገብሮ ኣለኻ ዘራርኹ። ሰምሃለ ችግር የብሉ። ኣብርሃም እስታ ኾንካ ይበሃል እስቲ። እታ ኾንካ ስሒቕካ። ተጋጊኻ። ቶሎ ቶሪ። ሰምሃለ ሓፍተይ ትነግረካ እያ። ነዚ እየ ምሂረካ፣ እዚ ጠፊእካ። ኣይ ጓለይ ንገርና እስቲ። ነበረ ነበረ ማለት እዩ ባባ። ብዩ። ዋይ ዋይ። በሉ ሃርሱ። ባዕለይ ባዕለ። ስምዒ ነበረ ነበረ ደስ ይላል። ሃርስ ኣብርሃም። ስምዒ ነበረ ነበረ ምስኡ። ሃርስ። ኣይ ና። ሓደ ግዜ ብጣዕሚ ለፋተው ሰብኣይ ሰበይትን ነይሮም። ደሓር እሺ። ዘይቲ ይስእኑ። እንታይ ኮይኖም ይስእኑ? ሃርስ። ስኢኖም። እንታይ ኮይኖም ይስእኑ? ስኢኖም በቃ። እሞ እሲ እንታይ ኮይኖም ይስእኑ? ዋ ስኢኖም። ዋ ስኢንና እኮ። ኣብ ዕዳጋ እውን እዎ። ዋ ኣታ ወደይ እሞ ናብ ዕዳጋ ከይዶም መግዝኢ ቅርሺ ሲ ስኢኖም። ወይ ባንኪ ወይ እቲ ቁልፊ ስኢኖም። ቅርሺ። ቅርሺ። ሃርስ ኣብርሃም። ሃርስ። በቃ ካሊእ ከውግዐካ እምበኣር። ኣነ ብእንግሊሽ የለን። ብእንግሊዝኛ? እዎ። ነበረ ነበረ ብእንግሊዝኛ። ሰምሃል ተሰኸላይ። ንሞክሮ ኢና። ንሞክሮ ኢና። ነበረ ያ ነበረ። ኣይ ነበረ። ዶግ ኢዝ ሸኽሚ ትራንስፖርት ጉድ። ሃይና ኢዝ ሃኝ። ሪሳትካ ዶ እዛ እንግሊዝኛ? ሃይና ኢዝ ባድ። ሃይ። ውይ፣ ውይ፣ ባድ። ኦኬ። ካት ኢዝ ራት። ካት ኢዝ ኢቲንግ። ሳምባ። ሳምባ ኢዝ ኽባር። ኤንድ ቴክኖ ሞባይል፣ ቴክኖ ሞባይል፣ ህዋዌ። ደባሊቀዮ ዶ ኩሉ? ሞባይል፣ ኖኪያ ሞባይል ኢዝ ቴሌኮሙኒኬሽን። ሄሎ። ኤንድ ቬሪ፣ ቬሪ፣ ብጣዕሚ ቬሪ፣ ብጣዕሚ፣ ብጣዕሚ ቬሪ ጉድ፣ ስትሮንግ፣ ሃርድ ዲያስፖራ ጀግና። ተረዳእትካ ዶ? ከመይ ርኢኻያ? ኣነ እዚ ትርድኒ። ኣነ እውን ኣይተረደኒ። ባይ ሃርስ፣ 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 ታኸ ይቐብ። ወይ ገዛ ክኸድ እየ ኣነ። ኣነ ሓበል ኣይትኸድ ምኻድ ኣይትኸድ። ሰምሃል። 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 ዋ። ተላዕሊ። እንታይ ነበረ ያ ነበረ ብእንግሊዘኛ እየ ልደሊ ኢሉ። ብእንግሊዝኛ። የደቀሰ ድዩ? የደቀሰ ያው እናይዋ። መውግዕ እዩ ሕዚ። መድረኽ እዩ ኣሕሊፉ። ያው ብልኻሎ ጽዒሩ ኣይተሳኻዒ ኣይመስለኩምን? 1 ሚልዮን ቅርሺ ንምርካብ እዩ ክንዲ ዝኹን መስዋእቲ ዝኽፈል ኣሎ። እስቲ እንዳቐጸልና። እሺ ቤተሰብ እንዳቐጸልና መንግስቲ የጻርዮ ኣሎ። ዋይ ኣታ ሰሚዕካ ዲኻ? ዋይ ከዚ እኮ በቃ ሓሊፍ እኒኦ በቃ ናዚ ጭውያ ገለ ማለት እዩ። እወ። እዞም ሕማቕ ላገበሩ ነበሩ ሰባት ማለት እዩ። እወ። ፖሊሲ ህዝቢ ብሓደ ዝኾነ ማለት እዩ። ብሓደ ኮይኑ ኣብ ቁፅፅር የውዕሎም በቃ። ይተሓዙ ኣለዉ እዮም። ይተሓዙ ኣለዉ እኮ በቃ። እዞም ይተሓዙ ኣለዉ ችግር የብሉ። እዞም ደሃዮም ለጥፍኡኻ። ናዮማ መንግስቲ የጻሪ ኣሎ። ስዋዲ። ስዋ ድዩ? ተመችኒ፣ እዚ ወዲ እዚ ስዋ ድዩ ዘጻሪ ዘሎ? ትኽክል እዩ። ኣነ ለኸማ እያ መሲላትኒ እኒኣ። እንታይ ኢለ ጸረ ኣሎ ንዓለይ ጥያቄ ዝፈጠረለይ እና እስቲ ቤተሰብ እንዳቐጸልና ሓሳብኩም ብለኩም እንት እንዳቐመጥኩም። ሰበር ዜና። ንልዕሊ 11 ሰብ ባጃጅ። ግልጋሎት ዝነበራ ወይዘሮ ማማ ሓዳስ ቲቪኤስ ከምኡ ድማ ኣይተ ሓድሽ ታግሮ ካብ ቢሮ ትራንስፖርት መጓዓዝያ ብዝተገበረሎም ስጉምቲ ካብ ስራሕ ተሰናቢቶም ኣለዉ። ተባሪሮም። ህዝቢ ድማ እዙይ ላና ለማእኸለ የኾነይ በተለይ ጉዳት ኣካላት ነብሰ ጾር መጥወብቲ ና ዕድመ በዓል ጸጋ ዝኾኑ ድማ ገሊጾም ኣለዉ። ከምኡ ድማ በተለይ ደቂ ተንስትዮ ኣሕዋትና ብባጃጅ እኳ ቆጸሮ ላርፈድና ነርና፣ ኸዚ ዳ ቆጸሮና ይስረዝ ኣሎ እዩ ክብላ ገሊጸን። ቢሮ ትራንስፖርት መጓዓዝያ ድማ ተይኾና ተኮና እዚ መፍትሒ ቀሊል እዩ፣ ኣብ ከተማ ኣልጋ ሒዝኻ ምሕዳር እዩ ክብሉ ገሊጾም። ኣብ መጨረሻ ሰብ ወነንቲ ተሽከርከርቲ ሰለስተ እግረን ዝኾኑ ድማ ብተወሰኑ ሰባት ንኹልኻ ሸምጣጥ ኣግባብ የኾነ እዩ ክብሉ ሓሳቦም ገሊጾም። እዚ ይመስል ነይሩ። ናይ ሰዓት 1 እስካብ ንራኸብ ድማ ሰሰናዩ ንዓይ። ኣየሳእንና። የቐንየልና ክቡር ጋዜጠኛ። መን ኢኻ ነርካ? እስቲ እናቐጸልና። ስምዒተይ። መን ሚኒ እየ? እስኺ ኣነ ኣፍቂረኪ እየ፣ ብፍቕርኺ ወዲቐይ፣ ጨርቀይ ኣውፅኤይ፣ ካብ ገዛ ወፅኤይ ኢለክስ፣ ታኾንክሊ ፍቕሪ የቕበልትኒ። መን ኢኻ እስኻ ወደ? ማንሚኖ፣ ኣነማ ማንሚኖ እየ። ንባዕሉ ማንሚኖስ፣ ንድኽነት ማንሚኖስ፣ ንሃፍተማ እየ ኣነ ማለት። እሞ ኣነሲ ናይ ጅቦ ሃፍታም ዘይኮነስ ናይ ርእሲ ሃፍታም እየ ዝደሊ። አ? ተገግበል። ተገግበል። ከምዚ ዓይነት ጓል ግን እያ ድያ ባይዘ ቤተሰብ? ናይ ርእሲ ሃፍታም እየ ዝደሊ ትብልኒ እያ ሎሚ። መኪና ዘለዎ፣ ገዛ ዘለዎ ኸ ቀሪዩ ይገበረልና። ርእስናማ ኸይድና ኢና፣ በላሕቲ ኢና። ንሕና እቲ እዩ ጨኒቑና እኒኤ። ኣይመስለኩም ቤተሰብ? እስቲ ኮመንት ሓሳብኩም እንዳቐመጥኩም። እስጢፍ። እስጢፎ። ስጋችሁን የጠራሁት እሱን ለምን? የኔ ቆንጆ ትሬንድ አሸንፈሻል። I did it. እኔ እኮ ስቲፍ ነው እንዴ ያልሽው? የስክሪንሹት ድምፅ መስሎኝ እኮ ነው። የረገ የተነካ መስሎኝ እኮ ነው። እኔና ኧረ ሙድ መያዝ ማርያምን ጭዌ ጀምረሻል ግን ፍንጭ። እሺ። እንደኔ ማንም ደግሞ አይጠራም። እሙቲ እንደው ታኩርን እዛ ቤት ወስደሽው ምናምን እንደዚህ ይዛ ጅቡ ስታደርግ አይቀየርም? እንደው በእናታችሁ ቀይሩት። የት? የት ቤት ነው ሜካፕ ቤቱ? አይ፣ አወኩት። አይ። በሜካፕ አይደለም የታኩር ፊት እንጃ በምን ነው? በምንም የምርሽን ነው። እሙቲ ሮስት ምናምን ትችያለሽ እንዴ? እናሳ? አይ በቃ፣ በቃ ሮስት ምናምን እንደራረጋ ችግር የለውም። ኧረ ችግር የለውም ታኩር። ስማ ታኩር፣ ከኋላ ማን ነው አብሯት የቆመ ይላል። ፎቶዋ ነው። ኧረ በለው ፎቶዋ ነው፣ ጋይዝ። ኧረ ሽምጠጣ ሀምዛ የለን። ኧረ ጋይዝ ተው፣ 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 ተው ጋይዝ እንዳንሸነፍ ፕሊዝ። ፕሊዝ ጋይሶች፣ ኤቭሪባዲ ታፕ ዘ ስክሪን። ኤቭሪባዲ ታፕ ዘ ስክሪን ጋይዝ። ጋይዝ። ባይዘ ሓያል ጸረ መጥቃዕቲ ዝካየደ ዘሎ ንስቲፎ። ኣይመስለኩም ቤተሰብ? እስቲ እንዳቐጸልና ቤተሰብ ሓሳብኩም ብለ ኣብ ኮመንት እንዳቐመጥኩም። ባጃጅ ተኸልኺለ፣ ውይ! ዳቆናኒት ክኸደለ፣ ውይ! ዝናብ ይወቅዕ ኣሎ፣ ውይ! ታደሰ ወረደ መንግስትና፣ ውይ! ሕዚ ከመይ ኢለ ክኸድ ኣነ? ባጃጅ ኣብ ለይ መዓልቱ፣ ገና ክልተ መዓልቲ ምስ ቆረ ይኸልኺልኩም። ሕዚ በበይ፣ በበይ፣ ላበይ፣ ዳበይ፣ ግዛዕ ኣለኸ ጨኒቕና። ውይ! ወይ! ገና ካብዚ ክገድድ እዩ እኮ። ባጃጅ ሲ ኣብ ትግራይ ክንደየናይ ከም ዝሰርሓ መቐለ ባይዘወይ ስም ንፈልጦ ኢና ኩላህና። ትራንስፖርት ዋና ቁልፊ እየን። ሕዚ ወንጀለኛ ክንዲ ውሽጢ ውሽጢ ምስራሕ ሲ እዚ ናይ ህኪኛ ስራሕ ትገብርዎ ዘለኹምስ ምንም መፍትሒ ከምፅእ ዘይኽእል ስራሕ እዩ። እዚ መናኪት እዩ፣ ናይ ትኺት ስራሕ እዩ። ንኹሉ መሳርያ ምንም መፍትሒ ኣይኮነን። መፍትሒ ዝኾነ ውሽጣ ውሽጢ እዩ ዝስራሕ ወይ ከዓ ብካሊእ ዓይነት ኬዝ እምበር፣ እዚ ብዙሕ ሰብ ብባጃጅ ኑሮ ዝመርሕ፣ ሓሙሽተ ኣርባዕተ ደቂ ዝመርሕ ኣሲርኩም ሲ መፍትሒ ክኾን ይኽእል። ገና ከምዚ ሓንቲ ጀሚራ እና እዚኣ ኩሉ ከምዚ ጫውጫው ኢልና ርእስኹም ክመጽእ እዩ። ገና ገና ትማሊ ሰብ ባጃጅ ሰላማዊ ሰልፊ ወፂኦም፣ ጽባሕ ድማ ነባራይ ሰላማዊ ሰልፊ ክወፅእ ይከፈታ ኢሉ። ዝገበርኩሞ እዚ መፍትሒ ምንም ኣይኮነን፣ መፍትሒ ላይኮነን፣ ንቐጻሊ መፍትሒ ዘምጽእ ስራሕ ላይኮነን። እዚ ናይ ተኺት ስራሕ እዩ። ኣይመስለኩም ቤተሰብ? እስቲ ሓሳብኩም ኣብ ኮመንት እንዳቐመጥኩም። ነዚ ላንጉጅ ተማሂረ እየ፣ ተማሃሪ እየ ለዘጋካ ኣሎ ወዲ ሰፈርካ፣ ወዲ ሰፈርኪ ሼር ግበረሉ፣ ሼር ግበረላ። ናይ መጀመርያ ጥያቄ እሺ። ተማሂሩ ምዃኑ መረጋገጺ፣ ሕስድና ብእንግሊዝኛ እንታይ ይበሃል? ካልኣይ ጠራም ዘሎ ብእንግሊዝኛ እንታይ ይበሃል? ሳልሳይ የለ ዘይትውን ብእንግሊዝኛ እንታይ ይበሃል? እዚኣ ተመሊስልካ ይመሃር ኣሎ ማለት እዩ። ብደንብ ኣኽብሮ። ብደንብ ኣኽብሮ። እተን ጥያቄ እዚአን ግን መጀመርያ ክምልስ ክኽእል እኒአዎ እዚ ሰብ እዚ። ተለየ ኮይኑ ጊስ ማሉ እዩ። እስቲ እንዳቐጸልና ቤተሰብ። እሺ፣ ዘን ሰበይቲ ኣይተኻእላን። እንታይ ገይረናኻ ብሮ? ሰላም ዶ? ሰላም። ምስ መን ኢና? ምስ ክብራ። እሺ፣ ክብራ፣ ሓደ ሕቶ ሓተኪ። እሺ። እሺ፣ ጸባ ዝስተ ስጋ ዘይብላዕ መን እያ? ደርሆ። ጸባ ትሕለብ ድያ ደርሆ? ደርሆ እኮ ኣይኮነትን። ካሊእ እስኪ ሞክሪ። ኣድጊ። ኧረ በጃኺ። ዓገብ እንዴ። ካበይ ካበይ ክትኸዲ ኣለኺ ማማ ክብራ? ዓገብ። እንዳቐጸልና እስቲ ቤተሰብ። ትሕቲ ግንባሮ ክልተ ዓይኒ ዘለዎ ሰብ ተተግንሲ እንታይ መገርካዮ ነይርካ? እዚኣ እኳ ብጣዕሚ ከባድ እያ። እታ ቀንየስ ካሊእ ክሰምዕ ኣሎ ድዩ? ዋ። ናብ ፖሊስ ካመልክት ምትሓግብር። ተወዲ ዝመልሓስካ ግና። ኧረ ግደፍ። ናብ ፖሊስ? ሲጀመር ሲ ኣሎ ድዩ ኢልካ ዶ ኣይትጥይቕን? እቲ ዝቕድም ጥያቄ ሲ ክኾን ነይርዎ ብሮ። እንታይ ኢኻ ትብሎ ኣለኻ ኢዶ? ሓደ ሓደ እኒ እኮ ምስትውዓል ገዲፉማ ጥራሕ ሲ ኢሉካ ብግምት ዘረባ እንዳኾነ ኣይመስለኩም ቤተሰብ? እቲ ዝሓተቶ ጥያቄ መጀመርያ ሲ እንታይ እዩ ዘለኒ ኢሉስ ክሓስብ ኢሉ ግቦ ነይሩ ሰብ እዚ። መሕዘኒ። እስቲ እንዳቐጸልና። አግኝተሻል ማለት ነው። እ? ሚነፋ አግኝተሻል? አሉ እኮ። ኧረ እኔ ደህና ሰው አግኝተሻል ነው ያልኩት በኢየሱስ ስም። እንዴ! ሚነፋ አግኝተሻል ያለ። ድንግልና የለም። ፈልገሽ ነው እንደዛ እንዲልሽ። ነው የማውቀው እንትንሽን። አዝነቢልኝም፣ አዝነቢ አዎ፣ ትልቅ ነበር። ነበር ያ። ስከዛ፣ አሁን፣ ስከዛ፣ አሁን ማህፀኑ ትልቅ ትንሽ ያደረገው የዛን አትጠቀሚም? ኖ፣ አይ፣ ቲሸርት ነው ከውስጥ ያደረግኩት። አልለበስኩም። ያኔ አልጠቀምም ነበር። እኔ ጡት መያዣ ሲጀምር አልወድም። አዎ፣ የዛን አትጠቀሚም ነበር። የዛን እኮ እንደዚህ ሲጀመርም አልወድም፣ አልወድም፣ አልወድም። ንፍስ ሲል ነው ደስ የሚለኝ። ወደዛ ሳረገው ደስ ይለኛል። እግዚአብሔር ጃኒ፣ እንዲህ እንዲህ ወደዛ ምትት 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 ሳረግ፣ ይሄ በቃ ጉትት ጉንትር ጉንትር ብሎ አልወድም እንደዛ። ናሜ፣ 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 ናም፣ ናም። ያቸው እነዚህ ሾቃቆጫ ሙድ ያዙብኝ። ቆይ ጠብቁ። ስማ፣ ከስር ራሱ ማለት ነው እንደው ፈጣሪን ፈርቼ እንጂ ንፍስ ነው የማደርገው። አሁን ስተኛ ነው ይሄ። በኢየሱስ ከሰው ጋር ለምን እንደማልገናኝ ልንገርህ ነው። ናይ። ውልቅልቅልቅ አድርጌ ነው ንፍስ አድርጌ የምተኛው። ሊቀርጹኝ ይችላሉ። ገባህ? ስለዛ ሰው አላገኝም። አልወድም። ከስርም ከላይም እግዚአብሔር ነፃ ነው መሆን ፈልገው ንፍስ እያረኩኝ። ጃኒ ታረጊያለሽ? ኧረ እኔማ፣ ኧረ እኔ እኮ ትንሽ እኮ ነች። እኔ እኮ ትንሽ አዎ እኮ ጉች ጉች ነው። ምኑ ላይ ልታደርጊ ነው ብዬ እኮ ነው። እንዲሁ ለወጉ ላድርግ ብለሽ ካልሆነ በስተቀር። እኔ የለኝም። አቤት፣ ስሚ፣ ስሚ፣ የሆነ ሰው ተመችቶታል ይሄ ወሬ። ስሚ፣ ስም እንዳትጠቅሺ፣ ጃኒ፣ ስም እንዳትጠቅሺ፣ ግን ተመችቶታል። እንደዚህ ያልኩት አይ፣ እኮ። ተመችቶታል። ስሚ እያለ ነው። አነጋገራችሁ ስለሚያስቀኝ ነው። ምን አሁን ምን አይደለም፣ አይደለም። ሁኔታክን አየሁት እኮ። ስማ፣ እያረክ ነው ማለት። ኧረ ኢየሱስን እኔ ባይ ስሚ፣ እንደተወለደ አራስ ህፃን ልጅ ፍርቅርቅ አለ እኮ ናሆምዬ። እንዲህ፣ እንዲህ፣ እንዲህ ነው ማድረገው ስለ ኧረ በጌታ ተይ፣ ተይ። ስማ፣ ናሆም፣ ወዳጆቼ፣ ወዳጆቼ ጉድ ላክ እንበልሽ ብለዋል። ከመውጣቴ በፊት ቻው። ተፈላሰፍ ደግሞ ይሄ ምንድን ነው? እኔ እኮ ቤታዮ በጣም እኮ ነው የምትገርመኝ እኮ እግዚአብሔርን። አይ ቲንክ ትሻፍድብሃለች አይመስልህም? ሁለቱ ትሸፋፈዳላችሁ። ማ፣ ኧረ በኢየሱስ። ሁለታችሁ ብትገናኙ ምን ምትሆኑ ይመስላችኋል? ይመስላል። ምን እንሆናለን? ከባድ ጥያቄ። በጣም ቅርርብ ያለ ነው። እንደዚህ ስትል ምስጥ ትላለህ፣ ስታወራ ምናምን ምስጥ ትላለህ ምናምን። ትኽክል ዘረባ እያ ትዛረብ ኣለኻ። እኔ ምን እንደመሰጥኩ እኔ በጣም እኮ ስለምታስቀኝ እኮ ነው ቤታዬ። ሌላስ? ግን እንደዛ። አይ፣ እኔ እኮ እንዴት ቆንጆዬ ቺክ እንደጠበስኩ ብታውቂ። እሺ ቤተሰብ፣ ናይ ሎማዓንቲ ቪድዮና እዚ ይመስል ነይሩ። ብኻሊእ ቪድዮ እስካዕ ንራኸብ፣ በብዘለኹም ይመችኹም። እዚ ቪድዮ እዚ ተተመችኩም ሳብስክራይብ ምግባር ኣይትረስዑ። ይመችኹም ደቅኖ። ሸር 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 ኣሰይ ሸር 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 ላይክ።